ናይ በእምነት ዩቱብ ቻናል ተኸታተልቲ ሓወተይ ሰላም ጥዕና ሃበለይ ከመይ ትህልው? ኣነ እግዚአብሔር ይመስገን ጽቡቕ ኣለኹ። ከምቲ ኣነ ሰላም ዘለኽዎ ድማ ናትካቶም ሰላም ይሙነ። እግዚአብሔር ይመስገን ክስካብ ዝዕለት ስለ ዘብፅሐና እንኳዕ ኸ ኣውፅሐኩም። ሎሚ ካብተን ናይ ጾም 40 ሳልሰይቲ ሰንበት ምኩራብ ተፊላ ትፍለጠላ እያና እንኳዕ ኣውፅሐኩም ናበልኩ። ነዚ ቻናል ኣጋይ ዝኾንኩም ኣሕዋተይ እውን ሳብስክራይብ ብምግባር ንገዛና እተው ብመንት ላይክ ብምቕማጥ ኣተዋውዕና ክብለኩም ይፈቲ። ሎሚ ሒዘየ ልመፀኹ ሓደ ግጥምና ኣነ ቤተ መቕደስ ከየ በቓል ኣቦታተይ ብቅዱሳን ሃዋርያት ሓለፋ ብኹሉ ደሞ ክትመላለስ ከለኻ ኣብዛ ምልእቲ መድየት ዝተናገርካዮ እቲ ቃል ሕውየት ኣነ ናትኩም መቕደስ ንስኻትኩም ስፍራ ቅድስናይ ኣነ ጉንዲ ወይኒ ንስኻትኩም ድማ ጨንፈር ሕይ ንስኻትኩም ተመራሕቲ ኣነ ብርሃን ንስኻትኩም ወንጌል ከም ዝበልካናሲ ኣነ ቤተ መቕደስ ካየ ቤተ መቕደስ ካየ ዝተገዛእኹውን በትናትካ ህይወት ብቆስልኻ ኣነ ዝረኸብኩ ሕውየት ቤተ መቕደስ ካየ ስፍራ ቅድስና በትናትካ ልውሃት ዋጋይ ዋጋ ሞትካ ክብረይ ክብሪ ርእስኻ ሕውየተይ ናትካ ቆስሊ ድሕነተይ ናትካ መንገዲ ሃይማኖተይ ወንጌልካ ኣነየ ቤተ መቕደስካ ንዓ እተ ገዛይ ናፍቲ ስፍራ ናትካ ስፍራ ቅድስና ኣይትሕለፈኒ ኢኻ ኮይንኻ ከምጓና ንዓ ምኩራብ እዩ እሞ ንነብሰይ ገስጣ ነታ ዘድከምክዋ ብናይ ሓጢአት ዓለም ብዙሕ ዘጓሃኽዋ ዕዳጋ ኸፊተ ሸቐጥ ዝገበርኩላ ቤተ መቕደስካ እዩ እሞ ምሕረት ግበረላ ምኩራብ እዩ ሎሚ ኣግልስ በቲ ገዛይ እተ ናፍቲ ልበይ ቀድሳ ለነብሰይ እዎ ምኩራብ እዩ ስፍራኻይ ነብሰይ ኣይትሕለፈኒ ኢኻ ሓደራ ኣምላኸይ ሸቐጥ ከፊተሉ ሸቐጥ ፍቕሪ ዓለም ዝሙትን ሓሸትን ዘይኮንክዎ የለን ብቻ ግን ቤተ መቕደስካ እዩ እሞ ምሕረት ግበረለይ ኣይትበለኒ ሸለል ቤተ መቕደስካ እየ መዕረፊ ናትካ ስፍራ ልዕሊ ኩሉ ነገር ነቲ ናተይ ምድሓን ንስኻ ትደልያ ቤተ መቕደስካ እየ እሞ ነታ ጥፍእቲ ነብሰይ ምሕረት ግበረላ ምኩራብ እዩ ሎሚ ኣግሊስካ ብገዛይ ካብ በደላ አንጽሃያ ኮስቲርካ እያሕለፍ እንደገና ስርሕያ ካብኡ ደሞ ሓደ ደስ ልበለትኒ ኣብ ህይወተይ ዓባይ በቃ ደስ ትብል ዛንታ ልወልክዋ እየ ሒዘልኩም መፅያ እታ ልመዓልቲ ሒዘያ ልመፀኹ ትምህረና እያ ልወልክዋ ዛንታ እምነት እዩ ብዛዕባ እምነት እዩ በእምነት ክብለ ከለኹ ኢቶበይ ክዝርጋሕ ኢለ እየ ሓሲበ ነይረ ግን ኣይተጣዓዓመንን ልመዓልቲ ግን ኣብኡ ንሃለኹ እስኪ ንእሽተይ ንኩላትና ትጠቅም እየ ዝብልክዋ ተዛንታ ማለት እዩ እምነት ተናዶ እያ ትብል እምነት ተናዶ ብጣዕሚ ደስ ልብል ብዛዕባ እምነት ትገልጽ እያ ንኽስካብ መፈጸምታ ተኸታተልዎ ጠቕመኩም እዩ ሓንታ ዶ በይነን ነብራ ኣደይ ነብራ ሞ በይነን እየን ዝነብራ ዘናዴና ማለት እዩ ዓባይ እየን ግን በይነን እየን ዝነብራ ዘነድና ኣብ እምነተን ጽንዕትን ምስ እግዚኣብሔር ኣምላኽ ዘለዎን ዕርክነት ድማ ዝበርትዐ ዕርክነት ዘለዎን እየን ምስ ኣምላኽን ዘለዎን ቅርርብ ብጣዕሚ ለገርም እዩ በተለይ ደሞ እምነተን ኣድንቕ በቃ ክድንቕ ዝግብኦ እምነት ዘለዎን ኣደ እየንና እዘን ኣዶ ኩሉ ግዜ ማለት እዩ ቅድሚ ናብ ዝኾነ ስራሕ ምውፅአልና ቅድሚ ምድቃስን ኩሉ ግዜ ጸሎት ይገብራ እየን በቃ ጸሎት ከይገብራ ኣይድቅሳን እየን ጸሎት ከይገብራ እውን ናብ ስራሕን ኣይወፃን እየን እግዚኣብሔር ኣምላኽን ከየመስገና ስለ ዝተገበረለን ነገር ኩሉ ንፈጣሪአን ምስጋና ከይሃበና ዘለወን ንብረት ኩሉ ከዓ ናብ እግዚኣብሔር ኣምላኽን ከየማህፀኖ ኣይድቅሳን እየን ኩሉ ግዜ ቅድሚ ከድቅሳ ከለዋ ከዓ ዝጽልዮ ጸሎት ነይርዎን እዚ ጸሎት እዩ ኦ እግዚኣብሔር ኣምላኸይ እቲ ዘለኒ ኩሉ ጥዕና ይኮነ ንብረተይ ሃፍተይ ጥሪተይ ህይወተይ ኩሉ ንዓኻ ሕሊፈ ይህበካ ኣለኹ እሞ
أنا خدتخس كلقو زيت التخس أنا خدكس كلقو زيت دكس أنا خدكم كلقو زيت دكم أنا خعرف كلقو خا نعين محلاي كا زيت عرف أملاخي خمو لنمرتي كله نسقاي نهافتي نتزلن كله نباق حليفيه بكلقو إلى دكس عمالتي زناد كل جزء خام إلى يندكس قيد من بدكسن كذي إذا نادينا خام إلى كدكس خلوها مسألة مالت كلاتنا نسألينا مالت ما نمسوي يتسألي لخد سوي كلي على سرحنا ولو بسنا سرعة كفيلنا ونسألينا بقى ديك إسنا تلقينا كلنا نسألينا جن نسألينا بينا أمنا يخوننا بملؤ الإمنتنا يخوننا إذا نادقين إمنة كم أخبلا خلوها نايبا حقيا كم لا نايبا حقي بقصوة بقى حليفني ينلو كل نجرن كاول بن مالتي كل نجرن أملاخني ينا هذا معلتي قصر رئي ولا خدا زب جزار رئي ولا خدا سرق أخسر كان كزرفن موزي مالتي كأو خزرفن مسمت أي كيرو كزلل دليو ليتي مسي خسر قالنيلو زليت خمت خسر قصر الجور ليت موزي خسر مالتي كزلليلو جن تمندق ويحوه تيزل لخيرو بصبحيتو خاطر ماليسو خسر قصر ليلة ماليسو رئي وموزي زمندق حصير كأول لا زليلو خسر قالوا لا ካብ እንደገና ማለት እዩ ምክንያቱ ቀትሪ ክሪኦ ከሎ ዝመንደቕ ሓፂር እዩ ለይቲ ግን ክዘለይ ይኽእል ከርክቦ ይኽእል ለካልኣይ መዓልቲ መፂኡ ተይሰረቐ ክእል ዋ እንታይ እዩ ጉዱ ቀትሪ ክሪኦ ከለኹ ዝመንደቕ ሓፂር ለይቲ መፅያ ክዘልል ክብል ከለኹ ግን ለየርክዎ ብጣዕሚ ነዊሕ እቲ ምስጢር እንታይ እዩ በቃ ገሪምዎ ማለት እዩ ንመበል ሳልሳይ ግዜ ተመሊሱ መፅኡ ከም ኣመሉ ቀትሪ ርእዩ ዝመንደቕ ሓፂር እዩ ግን كزلا يخلي ليت جنة ويحوه مالتي كون مبل سالسي معلت ليلة موزيو للا خزل لا يخلي زمن دقسل النوحنا قديف هو غير زي سرقة كامو يلا خزل كزل لا يخلي تمن دق بطعمينه ويحقين وبليتي بغات ريح حصير مبر براعي محل تجين تأي غيرو قطر موزيو مالتي قطر خم أملو نزمن دقريو كن كاول فليل ولا خلي حسوي حيز موزيو مالت نزو أوز جزال نورو سوات تمستر تأيو لغط يقوم أين مستر تيلنا خا تمندق قطر حصير يو ليتجن بتعمي إلوي إنها لمن تأي خام أخويني لغط يقوم لني إلو سرقي خسرق الحسو بدفرت جن كحتى تيجي موسي مالتي كأون زنادو يرخبن ما أدينا يبلن أبيت ودي يبلو أنا سي كل ليتي سي نجزاخن كسرق كني لقيه المسن جن من دكن قطر خريقه خلخو حصير يو ليتي مصي خزلل أول دلخل ساعات كن كزلل اللي يخل بتعم نوح خويني يرخونا تمسترو تأيو هلت لمن تأي خام خوينو قطر د حصير ني ايلون مالتي زنادينا خاطي دين لنا حصوري امنتيو ناتي براخي امنتيو ناتي حلاويي امنتيو ناتي وتادريسي امنتيو لنا مالتي لعل كله براخة مندق امنتي لنا مالتي السخاء كم زخا ما يحفت عشاء سلازن وراء يتردون مالت كمي امنتي هميلو براخة انبا وي ساقعي ويلو تادر كونك النقالي لون مالتي إيش زودي كاميلو باللبا ميلان زنادينا خا أنا قدم بدك أسيكونا قدم لابس رحي موسى كل جزء نجزابير أملاقي أمسكينيون زلن نبرتي كونا هيوتي معلتي تقينو هقنا علي أو زوات أقول نسخ مرحني ما جوز كونا نسأليه كدك أسكر كل نبرتي هيوتي استنفاسي جزاي طريتي جنزبي كل نجري السوس زي التخص حتى زي التخص حيوي جواسا نبغى حلي فيه بكالخمو بعلق حلوني لأي الحدر سلازي اتنا أخذ برخة كازل لمندق ناتي أملاخي زلن امنتي اتزا أمنو تأماني يو اتزا حاسكوو اكزابير يو اتزا صوعو سمع يو اتزا مهزانو معرت ستمهزانكوو خاونا عاو كوين زسانح من قواساي يو سلازي يزودي من دقيق أتر خطرية حصير ليس خطرية جنو حزخونا كالو أنا بسألتنا أملاخي حليفة سلازي هو يو نعاقا زي تركوه خوينكا امنتي سخا خطركوا يتخلنيخا بس أملاخ زلن امنت
ስኻ ክትወስዳ ይትኽእልን ኢኻ ክትምንጥለና ይትኽእልን ኢኻ ኣሕሊፈ ስለ ዝሃብክዎ ከዓ ጓሳየ ኣሕሊፈ ይህበንን እዩ ኢለን ንሕና ኸ ኣብቲ ሓላዊና ዘላትና እምነት ከመይ እያ ኣብ እግዚኣብሔር ኣምላኽና ዘላትና እምነት ከመይ እያ እታ እምነትና ብተረት ማለት ብወግዒ ጸሎት ድያስ ናይ ብሓቂና ኣሚንና ንጽሊ ኣሕሊፉ ሃምለ ይበና ሃምለ ይውድቐና ሃምለ ይድርብየና ኣሚንና ድና ንጽሊ ወላ ጸሊና ኢና ንኣምን ተናትና ጸሎት ከመይ እያ ሓጹር ድያ ወላስ ናጥፍኣት መንገዲ እያ ኣጉል ድያ ወላስ ምልእቲ እያ ንሕና ንረኽቦ ዓስብ እምነትና እዩ ስለዚ እያ ወንጌል ከም እምነትኪ ከም እምነትካ ይኹነልካ ተባህሉ ተነገረሎም ስለዚ ኣሙን እዩ እናሕዋተይ ሕና እምነትና ከመይ እያ እንታይ ትመስል ተናትና እምነት ከመይ ትመስል ካብ ጸላእቲ ድሕን ዶ ንሰራቕ ሓፅር ኮይና ትኽልሎ ዶ ዲያብሎስ ንኸየጥፍአና በሪ ኮይና ትኻድነና ዶ ትኽልለና ዶ ኣምላኽ ንኽረድአና ምልእቲ ድያ ተናትና እምነት ከታይ እስኪ ኣነስ እግዚኣብሔር ይኣምኑ ድየ ስለዚ ኣመንክዎ ኸታይ ጸልየ ታይ ተጸብየዮ ታይ ሕሊፈ ህይወዮ ኸኢ ታይ ተጠራጠርኩ ደቂስ ሓዲረ ኢልና ስትንሕሰብ እምነትና ናትና ናይ ህይወትና ዋጋ እያ ናይ ብሓቂ እምነት እያ ሓፀረይ እታ ዝነበረትና ዛንታ እዚኣ ትመስል ስለዚ ዳመፅኩምኒ ካብ ልቢ የመስግን ሰብስክራይብ ምግባር ኣይትረስዑ ንገዛና እተው ተኻሱ እምበር ኣይትኻስሩን ኢኹም